ምናልባት እንታይ እዩ ስኬቲ ታክሲ ነየና ኢና ንመልእ ታክስ ክበሃል ከሎ ሓደ ዓመታዊ ኣሎ ሓደ ወርሓዊ ወይ ከዓ ብክስታይ ተመቃቂሉ ዝኽፈል ኣሎ እሞ ብሓፈሻ ግብሪ ምኽፋል ክንብል ከለና መን ግብሪ ዝኸፍል ወይ ከዓ ኣብቲ ሪተርን ዝበሃል ከመይ እዩ ብዛዕባ እታ ታክስ ትብል እሞ ክተብርሃልና ሽዑ እቲ ዲቴይል ካብቲ ናቱ ዘሎ ውሽጢ ኣቲና ክነብል ኢና ማለት እዩ ብሓፈሹ እቲ ግብሪ ዝበሃል ነገር መዓት ዓይነት ግብሪ እንዲ ዘሎ ብዛ ዓዲ በዝን በትን እንዳሓቱኻ ግን ስፔሲፊክሊ ብዛዕባ ኢንካም ታክስ ክንዛረብ ተኮይና ብዛዕባ ናይ ኣታዊ ግብሪ ድሕሪ ክንዛረብ ኮይና ኣብ ብዙሕ እዩ ዝኽፈል መብዛሕትኡ ግዜ እቲ ሞያ ናተይ ሞር ፐርሰንቴጅ ኣብ ኢንዲቪዥዋል ዝዓለመ እዩ ቢዝነስ እንኮላ ይገብር እየ እጂ እንታይ እዩ ቢዝነስ ታክስ ኣሎ እንደገና ከዓ ኢንዲቪዥዋል ታክስ ኣሎ መጀመርያ ነገር ብኡ ኢና